ሎሚ ቅነ ኣፍደገ ባሕሪ ንደሊ ኢና ዝብል ድምጺ ኣብ መራኸቢ ኢትዮጵያ ብተደጋጋሚ ይስማዕ ኣሎ። ቀዳማይ ሚኒስትር ነታ የመደመር መንግስት እትብል መጽሓፉ ንምምራቕ ኣብ ዘዳለዎ ድግስን ብዓውታን ታህዲድን ኢትዮጵያ ናይ ጂኦግራፊ ቁልፍቲ ኮይና ኣይክትነብርን'ያ፣ ግድን መተንፈሲ ዝኾነና ኣፍደገ ባሕሪ ክንረክብ ኢና። እዚ ኣፍደገ ባሕሪ ምውናን ዝብል ሓሳብ ፍርቅን ዘይክነርክበሉ ንኽእል ኢና፣ ግን ኣብ መወዳእትኡ ግድን ኣፍደገ ባሕሪ ክንረክብ ኢና ክብል ተሰሚዑ። እዚ ደሃይ ምውናን ኣፍደገ ባሕሪ ብቀዳማይ ሚኒስትር ስርዓት ብልጽግና ከይተባሕተ ብብዙሓት መራሕትን ወታደራውያን ኣዘዝትን ከይተረፈ እውን ይደጋገም ኣሎ። ህዝባዊ መልክዕ ንምትሓዝ እውን ምስ መመረቕታ ዲጋ ኣባይ ተተሓሒዙ ካብ ግድብ ናብ ወደብ ዝብል ጭርሖ ኣብ ጎደናታት ኢትዮጵያ ተዘርጊሑ ተዓዚብና ኢና። ምስ መመረቕታ እዚ ሓጽቢ ተኣሳሲሩ ፕሬዚደንት ሰልፊ ብልጽግና ኣብይ ኣሕመድ ሕልሚ 1000 ዓመታት ፈለግ ኒል መዕለቢ ረኺቡ ኣሎ፣ ጉዳይ ቀይሕ ባሕሪ ድማ ናይ ግዜ ሕቶ ጥራይ እዩ። ቀይሕ ባሕሪ ቅድሚ 30 ዓመታት ኣካል ኢትዮጵያ እዩ ነይሩ። ናይ ትማሊ ጌጋ ከኣ ጽባሕ ክእረም እዩ ክብል ተሰሚዑ። በዚ ከየብቅዕ ኢትዮጵያ ኣብ ቀይሕ ባሕሪ ንዋንነት ወደብ ዓሰብን ታሪካዊ መሰል ኣለዋ ኢሉ። እዚ መራሒ ነቲ ብዓለቆን ምጉዕጻጽን ኣህጉራዊ ሕግን ከምኡውን ብታህዲድን ሓይልን ንዘመናት ክሰምር ዘይከኣለ ተኸታታሊ ወለዶታት ኢትዮጵያ ዝበልዐን ሕልሚ ምውናን ዘይናትካ መስኮት ባሕሪ ብጉራ ክዛረቡ ይስምዑ ኣለዉ። እንተኾነ ብዲፕሎማሲ ተዘይኮነ ብሓይሊ እስካብ ምባል በጺሖም። እቲ ብሓይሊ ምባል ይጽንሐልና፣ ምኽንያቱ ጅግንነት ኣብ ባይታ እምበር ኣብ መስኮት ቴሌቪዥን ክረጋገጽ ስለ ዘይክእል። ሕሉፋት ስርዓት ኢትዮጵያ እውን ብበዝሒ ህዝብታት ኣጽዋርን ተመኪሖም ዝተጃሃርዎ ኣብ ጎቦታት ሜዳታትን ኤርትራን ተፈራኺሹ ገለ ንስደት፣ ገለ ንሞቱ፣ ገለ ንምርኩኡ ኮይኑ እዩ። ናብ ታህዲድን ጉራን ከይኣተና ነቲ ናይ ሓይሊ ዝብል ምጉት ግዜ ንኽምልሰልና ንጎኒ ክንገድፎ፣ ብሕጊ ዝብል ኣምር ድማ ካብ ለላዕላዩ ንኣህጉራዊ ሕጊ ባሕሪ ተወኪስና ገለ ነጥብታት ክነቕርብ ኢና። ናብቲ ዝርዝራት ቅድሚ ምእታውና ኢትዮጵያውያን ባሕሪ ዘብሎም ሕማም ካበይ ዝብገስ ኢልና ክንድህስስ። እዚ ዘይናትካ ናይ ምድላይ ሕማም ብብዙሕ መንገዲ ክብገስ ዝኽእል እኳ እንተኾነ፣ ንመረዳእታ ክትኮነና ቅድሚ 80 ዓመት በካየድቲ ኩባንያ ዘይቲ ሲንክለር ብመስከረም 27 1945 ናብ ጸሓፊ ጉዳያት ወጻኢ ኣሜሪካ ኣቶ ጀምስ ኤፍ ብሬንስ ዝተጻሓፈት ታሪካዊ ደብዳቤ ናባኹም ክነብላ። ኩባንያ ዘይቲ ሲንክለር 635ይ ጎደና ኒውዮርክ፣ መስከረም 27 1945 ናብ ክቡር ጸሓፊ ጉዳያት ወጻኢ ኣሜሪካ ኣቶ ጀምስ ኤፍ ብሬንስ፣ ዋሽንግተን ዲሲ። ክቡር ጸሓፊ ጉዳያት ወጻኢ፣ ካምፓኒየይ ብዛዕባ ምምዕባል ዘይቲ ማለት ነዳዲ ኣብ ኢትዮጵያ ምስ ሃጸያዊ መንግስቲ ኢትዮጵያ ኣብ ሙሉእ ስምምዕ በጺሕና ንርከብ። ብዛዕባ እዚ ስምምዕ ሓበሬታ ከም ዘለኩም ግምት ኣለኒ። ሕማቕ ዕድል ኮይኑ ግን ኢትዮጵያ ኣፍደገ ባሕሪ ዘይብላ ዕጽውቲ ሃገር ምዃና እዩ። ኣብቲ ዝገበርናዮ ዕዉት ርክባት ነዳዲ ካብ ኢትዮጵያ ተበጊሱ ኣብ ምቹው ኣፍደገ ባሕርን ተርሚናልን ዝበጽሕ መተሓላለፊ ቱቦ ክንሰርሕ ግድነታዊ እዩ። ኣብ ኢትዮጵያ ዘሎ ናይ ምምዕባል መደባትና ክቕጽል እንተኾይኑ ግን ኤርትራ ኣካል ኢትዮጵያ ምግባር ግድነታዊ ይገብሮ። በዚ ኸኣ ኣፍደገ ባሕሪ ንረክብ። ኤርትራ ካብ ኢትዮጵያ ሓሊፉ ኣብ ትሕቲ ምቁጽጻር ካሊእ ሓያል ሃገር እንተኣትያ ንብምሉእ ናይ ምምዕባል መደብና ክጸልዎን ከጎናድቦን እዩ። ስለዚ ኦፊስኩም ብዛዕባ ኤርትራ ዝምልከት ጠለብ ኢትዮጵያ ደገፍ ክህብ ኣጥቢቐ እምሕጸን። ንኣፍልጦኹም ብምባል ካምፓኒየይ ሃጸያዊ መንግስቲ ኢትዮጵያን ዝበጻሕናዮ ስምምዕ ከምኡውን ናብቲ ኣፍደገ ባሕሪ ዘብጽሕ መስመር ቱቦን ብስእሊ ኣተሓሒዘ እልእኸልኩም ኣለኹ። ሕቶ ኢትዮጵያ ንኤርትራ ኣካል ምግባር ዝብል ነዚ ፕሮጀክት ማዕረ ክንደየናይ ምዃኑ ክትግንዘቡ ኢኹም። ብጻይኩም ፌርማ። እዛ ደብዳበ ክልተ ንጹር መልእኽቲ ትህበና። እዛ ደብዳበ ክልተ ንጹር መልእኽቲ ትህበና። እቲ ቀዳማይ ኢትዮጵያ ናተይ ትብሎ ኣፍደገ ባሕሪ ከም ዘይነበራ ክተረድእ እንከላ፣ እቲ ካልኣይ ድማ ኢትዮጵያ ኣፍደገ ባሕሪ ክህልዋ ናታ ናይ ገዛእ ርእሳ ጥሙሕ ዘይኮነ ናይቶም ለኣኽታ ምዃኑ ክንርዳእ ንኽእል። ቅድሚ 80 ዓመት ኩባንያ ዘይቲ ሲንክለር ናብ ጸሓፊ ጉዳያት ኣብ ዝለኣኾ ደብዳቤ ዋንነት ባሕሪ ጸዊዑ። ድሕሪ 7 ዓመት ናይዛ ደብዳቤ ማለት ቅድሚ 73 ዓመት ከኣ ኣሜሪካውያን ካብ ልቢ ኤርትራውያን ፈጺሙ ክጠፍእ ዘይክእል ውሳነ ኣሕሊፎም። እቲ ውሳነ ጆን ፎስተር ዳላስ 1952 ብዓይኒ ፍትሒ ክረአ እንከሎ፣ ርእይቶ ህዝቢ ኤርትራ ኣብ ግምት ክኣቱ ይግብኦ ነይሩ። ይኹን እምበር፣ ረብሓ ኣሜሪካ ኣብ ቀይሕ ባሕርን ጸጥታን ሰላምን ዓለምን ኣብ ግምት ብምእታው፣ ኤርትራ ምስታ መሓዛኣ ዝኾነት ኢትዮጵያ ክትቁነር ግድነት እዩ ኢሉ። እዚ ውሳነ ንኤርትራውያን መሪር ታሪክ ክነሕልፍ ገዲድና እዩ። ጀጋኑ ኤርትራውያን ሃገሮም ናይ ምውናን መሰል ብዝተፈላለየ መንገዲ ገሊጾም። ኣቱም ህዝቢ፣ እዛ ሃገር እዚኣ ዋናታት ኣለውዋ፣ ኣይተናኹይና ተመለሱ። እንተ ኣቢኹም ግን ክዕግሰኩም ዝኽእል ሓይሊ ኣለና። ዘይመሬትኩም ካብ ምድላይ ተቖጠቡ። ኣይንቑጠብን ኢና እንተበልኩም ግን በዚ ዝስዕብ ጉድኣት ኣይንሕተትን ኢና። እዚ ቃል እዚ ንሃጸያዊ ምስፍሕፋሕ ኢትዮጵያ ንምጥንቃቕ ብናይ 19 ክፍለ ዘመን ኤርትራውያን ከንቲባታት ኣብ ዝተባህለ ግዜ ዘግሃዶ ካብ ጸሓይ ዝደምቕ ናይ ወትሩ ዘይቅየር ቃል ህዝቢ ኤርትራ ተሰምዐ። ነዚ እውን ጸማም ምላሽ እዩ ተዋሂብዎ። ኩሉ ኤርትራዊ ኣበየ ቦትኡ በብዝኽእሎ ዓቕምን መንገድን ብውልቀን ብእኩብን ንናጽነት ደልይዋ። ወርሒ ግንቦት 1962 ዓመተ ምህረት ውድብ ሓድነት ኣፍሪቃ ንምምስራት 32 መራሕቲ ሃገራት ኣፍሪቃ ኣዲስ ኣበባ መጺኦም ኣብ ዝነበሩሉ ግዜ ድማ፣ በዚ ዕለት እዚ ኣቶ ወረደ ገብረዮሃንስ ተስፋማርያም፣ ኣቶ ግርማይ ገረመስቀል ዝተባህሉ ኤርትራውያን ብቋንቋ እንግሊዝ ዝተጻሕፈ ሰለስተ ገጻት ዝሓዘ ብመባዝሒ ብጥንቃቐ ዝተባዝሐ ጸገማት ኤርትራን ህዝባን ዝሕብር ጽሑፍ ኣብቶም መራሕቲ ሃገራት ኣፍሪቃ ብነፍሲ ወከፍ ዝድቅስሉ ክፍልታት ቀሪቦም ብኢዶም ዓዲሎምዎም። እቶም መራሕቲ ሃገራት ግን ተገዲሶም ነቲ ጉዳይ ኣልዒሎም ኣይተዘራረቡሉን። እቲ ሽዑ ዝነበረ ዲያሎ ቴሊ ዝተባህለ ናይ ውድብ ሓድነት ኣፍሪቃ ጸሓፊ ዝነበረ እውን ነቲ ጥርዓን እቶም መንእሰያት ኤርትራውያን ተቐቢልዎም ከብቅዕ ኣብ ኣጀንዳ ኣየእተዎን። ውሽጣዊ ጉዳይ ኢትዮጵያ ብምባል ጎስዮም ሓሊፎምዎ። ጀጋኑ ኤርትራውያን መንእሰያት ከኣ ነታ ቋንቋ ሓይሊ ጥራይ ዝርዳእ ዓለም ገጢሞም ንኹሉ ሓይልታት መምስ ዘራያቶም ኣላሽ ብምባል ባሕራ፣ መሬታ፣ ሰማያ ዘውሓሰት ኤርትራ ብቕልጽሞምን ብሕጋዊ ድምጾምን ክፈጥሩ ክኢሎም። ቃልሲ ኤርትራውያን ሓንሳብን ንሓዋርን ባሕሪ ንዝብል ሕማም ኢትዮጵያውያን መኸተምታ ገይሩሉ እዩ። እቲ ብተላኣኽነቱ ዝሽገር ቀርኒ ኣፍሪካ ካብ ምዃን ዘይዓርፍ ስርዓት ኢትዮጵያ ብሓድሽ ስርዓትን ብሓድሽ ኣካዳሚ ሕማም ባሕሪ ኣበጊሱ ይርከብ። ቀዳማይ ሚኒስትር ስርዓት ብልጽግና ኣብዚ ወርሒ እዚ ዘመረቐ የመደመር መንግስቲ ብዝኾነ ስርዓት ሕጊ ኢትዮጵያ ቀይሕ ባሕሪ ክትውንን እያ ክብል ተሰሚዑ እዩ። ዝተፈላለዩ ምሁራት ኢና ዝብሉ ኢትዮጵያውያን ብሕጊ ቀይሕ ባሕሪ ብፍላይ ድማ ወደብ ዓሰብ ናይ ምውናን መሰል ኣለዋ ክብሉ ይስምዑ እዮም። ስርዓት ብልጽግና ወያነ ደፊኡ ዓቕሉ ምስ ጸበበሉ ብመንገዲ መራሒኡ ዓወት ማለት ስለያን ፕሮፓጋንዳን ማለት እዩ ክብል ተሰሚዑ። እዚ ከፊላዊ እምበር ዘይክውንነታዊ ምዃኑ እንሪኦ ዘለና ግሁድ ሓቂ እዩ። ስርዓት ብልጽግና ብሕጊ ይምልከተኒ እዩ ዝብል ተህዲዱ እምበር ሕጋዊ ክሲ ክምስርት ኣይክእልን ዘሎ። ምኽንያቱ ንሕልሙን ሕማሙን ዘሳሲ ኣህጉራዊ ሕጊ ከምዘየለ ኣንዳዕዲዑ ፈሊጡ እዩ። ኣህጉራዊ ሕጊ ዝበሃል ኣርባዕተ ቀንዲ ምንጭታት ዘለውዎም እዩ። ቀዳማይ ኣህጉራዊ ውዕላት፣ ካልኣይ ኣህጉራዊ ልምድታት ከም መርትዖ ንነዊሕ እዋን ከም ሕጊ ኣፍልጦ ዝርከቡ ቀየድቲ ተግባራት ወይ ልምድታት፣ ሳልሳይ ብኹለን ሃገራት ኣፍልጦ ዝወሃቦም መትከላት፣ ራብዓይ ከም ተወሳኺ መርትዖ ነቶም ኣብ ቁጽሪ 2 ዝጠቐስናዮም ኣህጉራውያን ልምድታት ውሳነታት ኣህጉራዊ ኣብያተ ፍርዲ እዮም። ስለዚ ሓንቲ ሃገር መሰል ወይ ግዴታ ዝህልዋ ብመንጽር እዞም ዝተጠቐሱ ምንጭታት ኣህጉራዊ ሕጊ እዩ። ኣብዚ ስምምዕ እዚ ዘይከተማ ሃገራት ብቁጽሪ ውሑዳት እየን። ነዚ ሕቶ ንምቕራብ ኣብዞም ቅድም ኢሎም ዝተጠቐሱ ምንጭታት ሕጊ ብምምርኳስ እዩ። ስለዚ መሰል ኣፍደገ ባሕሪ ክተልዕል እንከለኻ ኣየናይ ምንጪ ክትምርኮስ ከ እንታይ ከ ትደሊ ዘለኻ ምፍላጥን ምንጻርን ኣገዳሲ እዩ። ዓንቀጽ 125 ስምምዕ ሕጊ ባሕሪ 1982 ሃገራት ዘለወን መሰል ብዝምልከት ዘስፈሮ ሕግታት ኣሎ። ብመሰረት እዚ ስምምዕ እዚ ሃገራት መሰልን ግዴታትን ክህልወን ዝኽእል እቲ ውዕል ምስ ዝኽተማሉ ጥራይ እዩ። ካብዚ ወጻኢ ኣብ ኣህጉራዊ ልምዲ ይኹን ሓፈሻዊ መትከላት ተመርኲስካ ክሕተት ዝኽእል መሰል ናይ ኣፍደገ ባሕሪ የለን። ዓንቀጽ 125 ኣፍደገ ባሕሪ ዘይብለን ሃገራት ብሰላማዊ ኣገባብ በተን ኣፍደገ ባሕሪ ዘለወን ሃገራት ክጥቀማ ተባሂሉ ዝወጸ እዩ። እዚ ዓንቀጽ እዚ ኣብ ኣርባዕተ ነጥቢ ተኸፋፊሉ ብሕጽር ዝበለ መንገዲ ክግለጽ ይኽእል እዩ። ቀዳማይ፣ ኣፍደገ ባሕሪ ዘይብለን ሃገራት ብዘየፈላላይ ኣብ ኩሎም ባሕርታት ከም ኩለን ሃገራት ሕጊ ባሕሪ ዝህቦም መሰል ግዝኣትን ኣለወን። ካልኣይ፣ ኣፍደገ ባሕሪ ዘይብለን ሃገራት ብግዝኣት ኣፍደገ ባሕሪ ዘለወን ሃገራት ካብን ናብን ባሕሪ ናይ ምምልላስን ምስግጋርን መሰል ኣለወን። ሳልሳይ፣ ካብን ናብን ባሕሪ ናይ ምምልላስን ምስግጋርን መሰል ምስተን ኣፍደገ ባሕሪ ዘለወን ሃገራት ብክልቲኣዊ መንገዲ ወይ ብዞባውን ክፍለ ዞባውን ደረጃ ብዝግበር ስምምዕ ቅጥዕን ይፍጸም። ራብዓይ፣ ኣፍደገ ባሕሪ ዘለወን ሃገራት ከም ኣካል ሉዓላውነት ዝኾነ ካብን ናብን ባሕሪ ናይ ምምልላስን ምስግጋርን ንጥፈት ንሃገራዊ ረብሓታተን ብኣሉታ ከም ዘይጸሉ ከረጋግጻን ኣድላይ ዝበሃል ስጉምቲ ክወስዳን ሙሉእ ስልጣን ኣለወን ዝብል እዩ። እምበር ነቶም ኢትዮጵያ ኣፍደገ ባሕሪ ብሕጊ ይምልከታ ከይኸውን ኢሎም ዝሰግኡ ሰነፋት ኣንጻርና ክንነግሮም ድማ ንኣህጉራዊ ሕጊ ባሕሪ ብኸፊል ክነርድኦም። ሕጊ ባሕሪ ካብ ዘመናት እናማዕበለ ዝመጸ ኮይኑ እቲ ኣገዳሲ ርኡይ ምዕባለ ዝመጸ ግን ምስ ምውዳቕ ውዕል ሕቡራት ሃገራት ብዛዕባ ሕጊ ባሕሪ እዩ። እዚ The United Convention on the Law of the Sea ዝብል ሕጊ ኣብ 1982 ተነዲፉ ክዛዘም እንከሎ ኣብ 1994 ድማ ኣብ ግብሪ ክውዕል ጀሚሩ። The United Nation Convention on the Law of the Sea ንዝተፈላለዩ ጉዳያት ባሕሪ ዝምልከት ኩለመዳያዊ ሕጊ ኮይኑ የገልግል። እዚ ድማ ግዝኣታዊ ማያት፣ ፍሉይ ቁጠባዊ ዞባታት፣ መሰላትን ሓላፍነት ሃገራት ብዛዕባ ባሕሪ ዘጠቓልል እዩ። እዚ ሕጊ ኣብ ዝተፈላለዩ ኣርእስታት ተኸፋፊሉ ንረኽቦ። ቀዳማይ፣ ግዝኣታዊ ማያት ማለት territorial waters ኣብ ገምገም ባሕሪ ሓንቲ ሃገር ክሳብ 12 ኖቲካል ማይልስ ዝዝርጋሕ ኮይኑ፣ እቲ ጥቓ ባሕሪ ዘላ ሃገር ሙሉእ ሉዓላውነታ 12 ኖቲካል ማይልስ ከባቢ 22.2 ኪሎ ሜትር እዩ። ካልኣይ፣ ተተሓሒዙ ዝኸይድ ዞባ contiguous zone ነታ ሃገር ተወሳኺ 12 ኖቲካል ማይልስ ዝህብ ኮይኑ፣ እታ ሃገር ሕግታት ጉምሩክ፣ ኢሚግሬሽን፣ ጽሬት ባሕርን ክተግድድ ትኽእል። ሳልሳይ፣ ፍሉይ ቁጠባዊ ዞባ exclusive economic zone እስካብ 200 ኖቲካል ማይልስ ዝዝርጋሕ ኮይኑ፣ ንጥቓ ባሕሪ ዘላ ሃገር ሃብቲ ባሕሪ ናይ ምምዝማዝን ምምሕዳርን ፍሉይ መሰል ይህባ። ራብዓይ፣ ኣህጉራዊ ዞባ continental shelf ኪንዮ ፍሉይ ቁጠባ ዞባ ዝርከብ ትሕቲ ባሕርን ትሕቲ ሓመድን እንተላ ምውጻእ ነዳዲ ዝፍቀድ ኮይኑ፣ እታ ጥቓ ባሕሪ ዘላ ሃገር ተፈጥሮኣዊ ሃብቲ ባሕሪ ክትምዝምዝ መሰል ይህባ። ሓምሻይ፣ ልዑል ባሕሪ ማለት high seas ካብ ገምጋም ባሕሪ ሓንቲ ሃገር ልዕሊ 200 ኖቲካል ማይልስ ርሒቑ ዝርከብ ከባብታት ከም ኣካል ልዑል ባሕሪ ይቑጸር። ናይዚ ፍሉይነት ድማ ንኹለን ሃገራት ዓለም ዓለም፣ ምንቅስቓስ መራኽብ፣ ምግፋፍ ዓሳን ሳይንሳዊ ምርምርን ዝኣምሰሉ ንጥፈታት መሰል ዝህብ እዩ። ኣብ መደምደምታ፣ ኢትዮጵያ ብዝኾነ ሕጋዊ መለክዒ ባሕሪ ናይ ምውናን መሰል ዝብል የብሉን እዩ። ከምቲ ቅድም ኢሉ ዝተገለጸ፣ ተጠቃምነት ንሱ ከማን ብፍቓድ እታ ወናኒት ባሕሪ ዝኾነት ሃገር ክትጥቀም ዝኾነት ናይ ምብራቕ ኣፍሪቃ ሃገር ናይ ምኽልካል ሓሳብ የብላን። እንተ ዋንነት ግን ዘይሕሰብ እዩ። ብጉራን ታህዲድን ዝቕየር ሉዓላውነት ኮቶ ኣይነበረን ኣይክህሉን ድማ እዩ። ብሓይሊ እንተበሉ ደሓን ግዜ ኣሎ ጥራይ እዩ መልስና። ኢትዮጵያ ኣብ ልዕሊ ኤርትራ ወራር ከም ተካይድ ይሕበረሉ ኣብ ዘሎ እዋን፣ ኤርትራ ነብሳ ንምክልኻል ከም መቐጸልታ እቲ ኣብ ዝሓለፈ እዋን ዘእተወተን ኣዝየን ምዕቡላት ናይ ኲናት ነፈርቲ፣ ሕጂ እውን ኣዝዩ ዝተራቐቐ ጸረ ነፈርቲ ሚሳኤል ኣእትያ ከም ዘላ ወታደራውያን ምንጭታት ገሊጾም ኣለዉ። እቲ ሓበሬታ ወሲኹ፣ እቲ ሕጂ ኤርትራ ኣእትያቶ ዘላ ጸረ ሚሳኤል ኣዝዩ ዝተራቐቐን ዘመናውን ምዃኑ፣ ከምኡ እውን ዋግኡን ዝውንጨፍ ርሕቐትን ናይ መን ሃገር ስራሕቲ ከም ዝኾነን ተጠቒሱ እዩ። መንግስቲ ኤርትራ ኣብ ከባቢ ዓሰብ ናይ ጸረ ድሮን ይግበር ምህላው ቅድም ክብል ተሓቢሩ ዋላ እኳ እንተነበረ፣ ዘ ኢኮኖሚስት ግን ብሳትላይት ከም ዝተዓዘቦ ክገልጽ ኣይደለየን። ዘ ኢኮኖሚስት ብልጽግና ንኲናት ይዳሎ ኣሎ ክብል ዝገለጸ ኮይኑ፣ ዝተፈላለየ ድፋዓት ኣብ ግንባራት ይኹዕት ከም ዘሎ ገሊጹ። እዚ ኣብ ዝኾነሉ እዋን ኣብይ ንዓይ ኣይትስዕረንን ክብል ተሓንዩ ኣሎ። ከምዚ ክብል ዝኸኣለ ድማ ፈጣሪ ምሳይ ስለ ዝኾነ እዩ ብዝብል መለኮታዊ ምኽንያት ኣስሚዑ ኣሎ። እዚ ከምዚ ኢሉ እናሃለወ፣ ኤርትራ ነፋሪት ኢትዮጵያ ከም ዝሓዘት ይግለጽ ኣሎ። ኣብ መንጎ ኤርትራን ኢትዮጵያን ክካየድ ዝጸንሐ በረራታት ኣብ ዝሓለፈ ዓመት ብሰንኪ ስርዓት ብልጽግና ዝፈጠሮ ዕንቅፋት ከም ዝተቋረጸ ይፍለጥ እኳ እንተኾነ፣ ኢትዮጵያ ሉዓላዊ ግዝኣት ናይ ኤርትራ ግን እስካብ ሕጂ ክትጥቀመሉ ከም ዝጸንሐት እዩ ዝንገር። እስኪ እዛ ቪድዮ ርኢናያ ንመለስ። ኤርትራ ልኡላዊ ግዝኣታ ንዝጠሓሰት ነፋሪት ብልጽግና ኣብ ትሕቲ ቁጽጽር ከም ዘእተወት ይሕበር ኣሎ። ሎሚ ወጋሕታ ንሰማያት ኤርትራ ጥሒሳ ናብ ኢማራት ክትሓልፍ ዝፈተነት ነፋሪት ናይ ኢትዮጵያ ኣብ ትሕቲ ቁጽጽር ኤርትራ ከም ዝኣተወት ይንገር ኣሎ። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ትሕዝቶ ኣብዚ ክንዛዝም፣ ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤት ቻናልና ኩኑ። ናብ ኩሉ ክባጻሕ ላይክ፣ ሼር ብምግባር ተራኹም ተጻወቱ። ሓሳብኩም ድማ ኣብ ሳጡን ኮመንት ኣስፍሩ። እስካብ ብኻሊእ ትሕዝቶ ንራኸብ፣ ንኹልና ሰሰናዩ።